سلام سلام ني أملاخ مساخم يخون كورات تخاتاتلتي أنا أملاخ مسكن سلام اللخو زخمون سلام كوكنا بعلت مولء تسفاي مساخم زرلخو حفتهم عينومي كم تلومون نلومون آزي بولء زخنا مقبي حزلكم متي زرلخو بحادي حبيرنا نسرح أبزي بادي لاي سختيتي كمون زيتي مجمريا جيرماتيو كمون كلتا ويد أزبلا شغورتي فوريت خوينا أحد حباز أكل مالتيو تتقيم اللخو نعوخات شغورتي already قليه ግን ካብ ቁርብ ሓው ክህርሞ ክፅበያ ማለት እዩ ድሓር ከምዚ ኢሉ ሽጉርተይ ቅይሕ ክብል መጀመርያ ከም ዝትሪኦ ዘለኽን በርበረ ክገብር ማለት እዩ እቲ ዓቕን ከምቲ ዝደለኹ ንኣኽን ክትጥቀማ ናተይ ግን ውሕድ ዝበለ እደለየ ኣብዚኣ ከዓ ሓንቲ ንእሽቶ ማንኪያ ተጠቒመ ዘለኹ በርበረ ብዙሕ በርበረ ኣይደለኹን ከምቲ ትደልዩ እስኽን ብዙሕ በርበረ ተደሊኻን ምርር ዝበለ ተደሊኻን ብዙሕ ዝበለ ትጥቀማ ማለት እዩ كمزي أكيرنا بحنسب تعطع بيلنا نسرح أزيا بلست مقبي أخات فتوى أخن حجبتي بربريكا بتي قوني ما يوعي عدالي لخو ما يوعي كيري أخو ألو كمزي أنزلهن ما يوعي أزدك أمزل لخو كمون زبيدو أخت فتوى تسفا كبر تفتيخون أخاني لايك سبسكرايب كومنتي أي فليني إبروخاتي بتاو كن زي ترفكن سبسكرايب جيركن وصام أي تخسراني خن سبسكرايب تجيركن مالتي نحنا حق مخصب سلزلنا سبسكرايب تقبرالنا بخبرنا حتى مالتيو جاهم سترو زلهن تبربري كساب زغلو لي قرب كتباز كل سبز فلت أي بربرنا كمي قرنا نقولس نفلت عندنا قلنا مزخخر مالتيو زي بربرة خاني دلخت تقيمة خمزرع خناني أب نازي حالة فيديو يقال لك كم يقر كاد دلخت تسرح زدال خو مالتيو عند حركة رئات دليخن أو آتيخن أبتناي قدم فيديو نتحت وردي لكن كترخبو تخلاخن أزيو تبغون تفوفن زخون أسرار حد اللي خلكن أو آتيخن كتريو يعد مكان بروخاتي حجبزي كم سرو زلخن كل تجزي ما يندا قورك قليو ماتي تما يستي مسبل ليك أبزي كلتا مأخلاي كوميدارة تحينا مالتيو أداليو لهن سخن دليتكن ولا بفروي متر أبيلكن تلاليهن كتقامات خلاخن سناتكن مرجاي نعوخا قرب حاو خارملي كدنا بيله كقرفة هم أجرنات كوميدارة نحساب زولو قرب كنت بينا مالتي أبز خا ጻዕዳ ሽጉርትን ጅንጅብልን ማለት እዩ ዝተዳለወ ስለ ዝነበረኒ ተጠቒመ ኣለኹ ከምኡውን ኣብዚ ቀመማት ኮረሪማ ቁሩብ ጸሊም በርበረ ጨው ከምኡውን እዚ ቤጋታ ናይ ጾም እቲ ኣሎመሽቲ ናይ ቬጅቴብል ቀመማት ከምኡ ከዓ ተጠቒመ ኣለኹ ማለት እዩ እሱ ምርጫኽን ዋላቲ እንታይ ዝበሃል መረቕ ደርሆ ክጥቀማ ትኽእላ ኢኽን ኣብዚ ከዓ ሓንቲ ማንካ ጣውላ ጠስሚ ዝተኸለሰ ተጠቒመ ኣለኹ ከምኡውን ናይ ጠስሚ ኣካላለሳ እንድሕር ክትሪኣ ትደልያ ተኮይንክን ኣብ ናይ ዝሓለፈ ቪድዮ ያለክን ክትሪኦ ትኽእላ ኢኽን ከመይ ጌርና ኣዝዩ ፅፉፍን ብሉፅን ዝኾነ ጠስሚ ንኽልስ ዘዳለኽዎ ቪድዮ ኣሎ ኣትኺን ክትሪኦ ትኽእላ ኢኽን ማለት እዩ ሕጂ ንኩሉ ከም ትሪኦ ዘለኹን ፅቡቅ ጌረ ምስ ኣወሃህድክዎ ናይ ዓድና ቋንጣ ከምዚኣ እያ ንሎሚ እምበር ቋንጣ ኢና ክንሰርሕ ከምዛ ትሪኣ ዘለኽን 3 ማንካ ጣውላ ዝኸውን ኣዝዩ ፅቡቅ ዝተበለ ዝተወቐጠ ዝተጠሓነ ሶሪ ቋንጣ እየ ተጠቒመ ሎሚ እዚ ናይ ስደት ቋንጣ ከይመስለክን ነስ ፍሪ ዝበለ እንደገና ከዓ ፍሉጥ እዩ እዚ ግን ናይ ዓዲ ቋንጣ ስለ ዝኾነ ከም ትሪኦ ዘለኽን ዝተጠሓነ ማለት እዩ ኣዝዩ ብሉፅ ዝኾነ ቋንጣ እዩ قدم نعنو حدا نسرح ሕጂ ቋንጣይና ወቲኻ ከም ትሪኦ ዘለኹም ፅቡቅ ጌረ ኣወሃሂደ ከዲነ ከዓ ብሓንሳብ ፅቡቅ ጌረ ክሳብ ዝወሃሃድ ክገድፎ
ከም ስለ ዘለሃን ከም ዝድኹም ስለ ዝኾነ ነቲ ማይ ስቲ ዘብሎ ቁሩብ ክሳብ ፅቡቅ ገይሩ ሰትዮ ተፀብየ ብድሕር ከዓ መሊሰ ብላዕሊ ማይ ወሲኸሉ ማለት እዩ ክሳብ ፅቡቅ ገይሩ ዝቕልወለይ ሕጂ ብዚ ይኣኽሎ እዩ ዝበልክዎ ማይ ገይረ ክጎድፈ እየ ከም ትሪኦ ዘለኹም ፅቡቅ ኮይኑ እዩ ዝቕልወለይ ዘሎ ጨንኡ ከዓ ክነግራክና ኣይክእልኒ ናይ ዓድና ቋንጣ መቸም ኩላትና ንፈልጦ ኢና እንታይ ዓይነት ጨና እንታይ ዓይነት ጣዕምን ኣለዎ ፍሉይ ዓይነት ጣዕሚ እዩ ዘለዎ ዋላ ኣብ ስደት ኣነ ሓደ ግዜ ይሰርሕ እንድየ ግን ከም ናይ ዓድና ኣይኮነለይን እዩ ግን ኣብ ስደት ኩሉ ክትረኽቦ ስለ ዘይትኽእል ትፍትን ማለት እዩ ክኾነልካ ከምኡ ስለ ትደሊ ጥራይ ጅብዝኻ ከም ትሪኦ ዘለኹም ፅቡቅ ኮይኑ የብለሊ ኣሎ ይበስለሊ ኣሎ ማለት እዩ ኣብ መጨረሻ ከዓ ከምዚ ኢላ ይኣኽላ እዩ ስለ ዝበልኩ ኣብዚ ሎሚ ብቅጫ ገይረዮ ኣነ ኣብዛ ቅጫ ከም ትሪኦ ዘለኹም ከዓኒ ብራውን ሓርጭ ማለት እዩ ፃዕዳ ሓርጭ ኣይኮነን ድብን ዝበለ ኮይኑ ቅጫ ከም ትሪኦ ዘለኹም ሰንኪ ተዳልዮ ፀኒሐ ቅጫ ምሰንካ ዝጠፍኦ ሰብ የለን ብኮረንሾ ተደሊኻን ኮረንሾ ክትገብራ ትኽእላኽን ብእንጀራ ተደሊኻን ከዓ እንጀራ ክትገብራ ትኽእላኽን ማለት እዩ ሕጂ ከምዚ ገይረ ቁሩብ ልስልስ ዝበለ እየ ልስልስ ክሳብ ከምዚ ቁሩብ ክሳብ ዝወሃሃድለይ ፅቡቅ ገይረ ከኹስዐ ሕብሩን ገሊኡን ከም ትሪኦ ዘለኹም ንብላዕ ብላዓኒ እዩ ዝብል ኩሉ ከምኡ ገይረ ምስ ኣዋሃድክዎ ንሓደ ደቂቃ ዝኣክል ክድን ኣቢለ ገዲፈዮ ማለት እዩ ከምቲ ናትክን ዝደለኹን ኣኻውን ላዕሊ እንድሕር ክትገድፍኦ ተደሊኻን ፅቡቅ ገይሩ ክትርክሳልክን እውን ክትገድፍኦ ትኽእላኽን ማለት እዩ ኣብ መጨረሻ ከም ትሪኦ ዘለኹም ጉዕ ብላዕሊ ንስንስ ኣቢለሉ ማለት እዩ ኣርቂ ኣቢለ መቲረ ሓንቲ ጉዕ ኣብ መጨረሻ ከምዚኣ መሲላ ታሪዛልቲ ማለት እዩ ኣዝያ ደስ ትብል መግቢኣ ኮይናተለይ ፈትንኣ ክትፈትዋ ከዓ ተስፋ ገብር ምስኡ እውን ኣብ ጎኑ ርግኦ ኣዳልየ ኣለኹ ኣነ ብርግኦ ክንበልዖ ተደሊና ርግኦ ጌርና ክንበልዖ ንኽእል ኢና ተዘይደሊኹም ከዓ ኖርማል ክትበልዕዎ ትኽእላኽን ማለት እዩ ሕጂ ብላዕሊ ከምዚ ገይረ ርግኦ ክገብረሉ ኣለኹ ኣፈይ ማይ መሊእኒ ክሳብ ዝበልዕ ማለት እዩ ኣብቲ ልዕሊ ርግኦ ከዓ ኖርማል ትጉዕ ገይረዮ ዘለኹ ስኽን ድሌትከን ክጥቀማ ትኽእላኽን ንቐደም ብሩኻተይ ናይ ሎማዓንቲ ቪድዮ ነዚኣ ትመስል ነይራ ኣዝያ ጥዕምትን ዝበለፀትን ኮይናትለይ ክትፈትዋ ከዓ ተስፋ ገብር ተፈቲኽና ናብ ካልኦት ኣሕዋትና ሸር በላኣኽን ብሩኻተይ ቅሬታ ድምፀይ ካብ ቁሩብ ሎማዓንቲ ፅቡቅ የለን ብኻልእ ቪድዮ ክሳብ ዝምለሰኩም ሰሰናዩ ተፈቲናዮ ሸራይ ንረሲዕና ብሩኻተይ